ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ውሽጢ ሃገር ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል ክለብ ኤሪቴል ሃገረ ዓንደማርያም ምስ ኮንቲነንታል ጋንታ ሶፈር ሳቪኒ ድወ ከም ዝተጸንበረ እታ ጋንታ ብወግዒ ሓቢራ። እታ ጋንታ ኣብ መርበብ ሓበሬታ ኣብ ዘውጽአቶ መግለጺ፣ ድሕሪ ኤውሮጳ፣ ኤስያን ኣሜሪካን፣ ኣፍሪቃ ራብዐይቲ ኣህጉር ብኤርትራዊ ሃገር ዓንደማርያም መስፍን ኣብ ጋንትኦም ሶፈር ሳቪኒ ከም ዝተወከለት ገሊጻ። ወዲ 22 ዓመት ሃገር ዓንደማርያም ማልያ ናይዛ ኣብ ሮማንያ ዝመደበራ ኮንቲነንታል ጋንታ ለቢሱ ንዝቕጽል ሓደ ዓመተ ስፖርት ክወዳደር ምዃኑ ተፈሊጡ ኣሎ። ኣብ ዙር ዞባ ማእከል 2022 ተዓዋቲ ኣንበሳ ዓቐብ ኮይኑ ውድድሩ ዝዛዘመ ሃገር ኣብቲ ካብ 2019 ክሳብ 2021 ዝተኻየደ ውድድራት ብዘንጸባረቖ ልዑል ብቕዓት ብሉጽ ተቐዳዳማይ ተባሂሉ ከም ዝተሸለመ ዝዝከር እዩ። ኣብ ሻምፒዮን ኤርትራ 2022 እውን ንመርሃዊ ቅዱስን ናትናኤል ተስፋጽዮን ተኸቲሉ ሳልሳይ ደረጃ ሒዙ ኣብ ፖድየም ክድይብ ዝበቕዐ ተቐዳዳማይ እዩ። ብመሰረት እዛ ጋንታ ኣብ ፌስቡክ ኣስፊራቶ ዘላ ሃገር ዓንደማርያም ቀዳማይ ዕላምኡ ኣብዚ ሓድሽ ሲዝን ደረጃ ብቕዓቱ ብምዕባይ ንጋንትኡ ከምኡውን ሃገሩ ንምምሕያሽ ኮይኑ፣ ኣብ ቀጻሊ ናይ ወርልድ ቱር ደረጃ ደይቡ ከም ቀዳሞት የሕዋቱ ቢንያም ግርማይ፣ ዳንኤል ተኽለሃይማኖት፣ መርሃ ቅዱስን ኣብ ዝለዓለ ደረጃ ክድይብ ከም ዝደሊ እውን ወሲኻ ገሊጻ። ንብሉጽ ኣፍሪቃዊ ተቐዳዳማይ 2022 ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ ጠርኒፋ ትርከብ ቤልጂማዊት ጋንታ ኢንተርማርሸ ሰርኪት ዋን ቲም ናይ 2023 ሓድሽ ሲዝን ውድድራታ 29 ተቐዳደምቲ ሓቒፋ ኣብ ኣውስትራልያ ዝካየድ ፈላማይ ናይ ወርልድ ቱር ውድድር ሳንቶስ ቱር ዳውን ከም እትጅምር ናይ ፕሮ ሳይክሊንግ መደባታ ይሕብር። ቀጺላ እዛ ጋንታ ኣብ ወርሒ ጥሪ ዝበዝሑ መደባታ ኣብ ስጳኛ ዝካየዱ ውድድራት ኮይኑ፣ ኣብቲ ኣብ ዝሓለፈ ዓመት ቢንያም ግርማይ ቀዳማይ ኮይኑ ዝተዓወተሉ ውድድር ትሮፊ ኣልኩድያ ኣልኩድያ እውን ከም ትወዳደር ተጠቒሱ ኣሎ። ቢንያም ግርማይ ናይዚ ዓመት ፈላማይ ውድድሩ ኣበይ ከም ዝጅምር ኣይሓበረን ዘሎ። ግን ኣብ ዙር ፈረንሳን ኣብቲ ምስቶም ሓሙሽተ ሞኑመንት ዝጽዋዕ ክላሲክ ውድድር ቱር ፍላንደርስን ንኽወዳደር ኣብዚ ናይ ሎሚ ዓመት መደባቱ ከም ዘለዉ ሓቢሩ ኣሎ። ዓቢ መዝገብ መርሃዊ ቅዱስ ከም ፕሮፌሽናል ተቐዳዳማይ። ኤርትራዊ ፕሮፌሽናል ተቐዳዳማይ ብሽክለታ ኦሎምፒካዊ መርሃዊ ቅዱስ ናይ መጀመርያ ኤርትራዊ ተቐዳዳማይ ብሽክለታ ብደረጃ ፕሮፌሽናሊዝም ን10 ዓመታት ዝወዳደር ተቐዳዳማይ ክኸውን እዩ። መርሃዊ ድሕሪ ናይ UCI ስልጠንኡ ኣብ 2013 ናብ ፈረንሳዊት ፕሮፌሽናል ጋንታ ብሪታንያ ሰክ ኢንቫይሮንመንት ኣብዚ ሰዓት ኣርኪያ ሳምሲክ ዘላ ጋንታ ክጽንበር እንከሎ፣ ቀጺሉ ዓመት ምስዛ ጋንታ ድሕሪ ምውድዳር ምስ ፕሮ ኮንቲነንታል MTN ኩቤካ ንኽልተ ዓመት እዛ ጋንታ ናብ ዳይመንሽን ዳታ ተቐይራ ናብ ናይ ወርልድ ቱር ጋንታ ኣብ ሰገረትሉ ንሰለስተ ዓመት ተጠርኒፉ ክወዳደር ከሎ፣ ኣብ 2015 ምስ ዳንኤል ተኽለሃይማኖት ቀዳሞት ኤርትራውያን ኣብ ዙር ፈረንሳ ዝተሳተፉ ዝብል ታሪኽ ብምጽሓፍ ቀዳሞት ኤርትራውያን ኣብ ግራንድ ቱር ዝተሳተፉ ኮይኖም። ቀጺሉ መርሃዊ ኣብ 2019፣ 2020 ከምኡውን ኣብ 2021 ምስ ኣስታና፣ ኣብ 2022 ኣብዚ ዓመትን ምስ EF ኤዱኬሽን ኢዚ ፖስት ንሸሞንተ ዓመታት ኣብ ደረጃ ወርልድ ቱር ጋንታ ተጠርኒፉ ኣብ ምውድዳር ይርከብ። መርሃዊ ኣብ ዝሓለፈ ዓመት ኣብ ቮልታ ስጳኛ ድሕሪ ምስታፍ ንትሽዓተ ግዜ ኣብ ግራንድ ቱር ዝተሳተፈ ኤርትራዊ ብምዃን ናይ ዝበዝሐ ተሳታፊ ኣብ ግራንድ ቱር ዝብል ክብሪ ረኺቡ ነይሩ እዩ። ካብ 23 ክሳብ 29 ጥሪ ኣብ ዙር ጋቦን ላትሮፒካል ኣሚሳ ቦንጎ ትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ልምምዳታ ጀሚራ። ብኣሰልጣኒ ሳምሶም ሰለሙን እንዳተኣልየት ልምምዳታ ጀሚራ ዘላ ሃገራዊት ጋንታ ኤርትራ ንተቐዳደምቲ ሄኖክ ሙሉብርሃን፣ ዳዊት የማነ፣ ኤፍሬም ገብረሂወት፣ ሜሮን ተሾመ፣ ሚካኤል ሃብቶም ጎሚስታ፣ ኣኽሊሉ ኣረፋይነ ዝሓቖፈት ኮይና፣ ብሓባር ተጠርኒፋ ኣብ ጽዑቕ ልምምዳት ተጸሚዳ ከም ዘላ ተፈሊጡ። ንሃገራዊት ጋንታ ኤርትራ ኣቑሞማ ካብ ዘለዉ ተቐዳደምቲ ሄኖክ ሙሉብርሃንን ዳዊት የማነን ኤፍሬም ገብረሂወትን ምስ ናይ ደገ ክለባት ዝወዳደሩ ክኾኑ እንከለዉ፣ ሚካኤል ሃብቶም ጎሚስታን ሜሮን ተሾመን ኣኽሊሉ ኣረፋይነን ድማ ምስ ናይ ውሽጢ ሃገር ክለባት ዝወዳደሩ ተቐዳደምቲ እዮም። ላትሮፒካል ኣሚሳ ቦንጎ ኣብ ዝሓለፉ ክልተ ዓመታት ብሰንኪ ኮሮና ቫይረስ ተቋሪጹ ድሕሪ ምጽናሕ፣ ኣብዚ ዓመት ግን ካብ 23 ክሳብ 29 ጥሪ ክካየድ ምዃኑ ይፍለጥ። ግጥማት ሻምፒዮን ካልኣይ ዲቪዥን ጋንታታት ኩዕሶ እግሪ ዞባ ማእከል ቀዳምን ሰንበትን ኣብ ስታድዩም ኣስመራ ቀጺሉ። ቀዳም ኣባላት ምድብ ለ ዝኾና ጋንታታት ራብዓይ ግዜ ኣብ ዘካየዶ ግጥም፣ ካብዚ ምድብ ጋንታ ምምሕዳር ቲራቮሎ ከይተሳዕረት ብምግስጋስ፣ ገና ሓደ ጸወታ ተሪፍዋ ከሎ ናብ ግጥም ፍርቂ ፍጻመ ምሕላፋ ኣረጋጊጻ። ቲራቮሎ ብቐዳም ኣንጻር ጋዛባንዳ ኣብ ዝገበረቶ ግጥም፣ ምሉእ ሰለስተ ነጥቢ ክትወስድ ብምኽኣልያ ናብ ግጥም ፍርቂ ፍጻመ ምሕላፋ ተረጋጊጻ ዘላ። ኣብዚ ግጥም ጋዛባንዳ እውን ሸውዓተ ነጥቢ ሒዛ ብምእታዋ ክትዕወት የገድሳ ነይሩ እዩ። በዚ ድማ ርክብ ናይዘን ክልተ ጋንታታት ሓያል ከም ዝኸውን ብኣግኡ ግምት ተዋሂብዎ ነይሩ እዩ። ከምቲ ትጽቢት ዝተገብረሉ፣ ዋላ እኳ ኩዕሶ ብዘይ ዕረፍቲ ናብ ልዳት ክልቲኤን ጋንታታት ትበጽሕ እንተነበረት፣ ኣብ ቀዳማይ 45 ግን ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ኣብ ዝቐጸለ ጸወታ እውን ተወዳዳርነት ክልቲኤን ጋንታታት ኣይነከየን። ገዛ ባንዳ ሸቶ ክኾና ዝኽእላ ዝነበራ ኳዕሳሱ ብተደጋጋሚ ከተባኽነን እያ ተራእያ። ቲራቮሎ እውን ኣይሰነፉን፣ ሓያል ቅልስ ብምክያድ ኣብ መበል 74 ደቂቕ መሪሕነት ዘትሓዘቶም ሸቶ ካብ ኢዮቤል ብርሃነ ረኺቦም። ጸወታ ድማ ብመሪሕነት ቲራቮሎ 1-0 ኾነ። ገዛ ባንዳ ንምምዕራይ ጻዕርታት ኣካይዳ ክሰልጣ ግን ኣይከኣለን። ጸወታ ብዓወት ቲራቮሎ 1-0 ተዛዚሞም። ድሕሪ እቲ ግጥም ኣሰልጣኒ ቲራቮሎ ፊሊሞን ንጉሰ ነቲ ግጥም ኣመልኪቱ ኣብ ዝሃቦ መግለጺ፣ ነዚ ግጥም ነዊሕ ኣዋርሕና ተዳሊናሉ ነይርና። ከም ውጽኢት ፍረ ጻዕርና ድማ ቅድሚ ሓደ ጸወታ ናብ ፍርቂ ፍጻመ ምሕላፍና ኣረጋጊጽና ኣለና። በዚ ድማ ሓጎሰይ ወሰን የብሉን ድሕሪ ምባል፣ ኣብዚ እዋን ናብ ጋንታታት ሱፐር ዲቪዥን ክሓልፉ ሓያል ጻዕሪ ከም ዘካይዱ ኣብሪሁ። ኣሰልጣኒ ምምሕዳር ገዛ ባንዳ ሰርጸ ዮናስ ተስፋ ሚካኤል ብወገኑ፣ ዋላ እኳ ተሪፋቶም ንዘላ ሓንቲ ዕድል ብዝግባእ ከም ዝጥቀሙላ እንተሓበረ፣ ተጻወቱ ግን ንዝረኸብወን ኳዕሳሱ ክጥቀሙለን ብዘይምኽኣሎም ኣደዳ ስዕረት ከም ዝኾኑ ተኣሚኑ። ቅድሚ ግጥም ቲራቮሎን ገዛ ባንዳን ንሜዳ ዝወረዳ ጎዳይፍን ዕዳጋ ሓሙስን እየን ነይረን። ኣብዚ ኣብ መንጎ ክልቲኤን ጋንታታት ሓያል ተወዳዳርነት ዝተራእየሉ ጸወታ፣ ጎዳይፍ ጸጋይ ዘርእዝጊ ኣብ መበል 13 ደቂቕ፣ ፊሊሞን ሃብቶም ድማ ናብ ገዛእ ልዳቱ ብዘመዝገባ ሸቶ ክልተ ሸቶታት ክትረክብ እንከላ፣ ዕዳጋ ሓሙስ ድማ ካብ ዳንኤል ካሕሳይን ዳዊት ኣብርሃምን ብዝረኸበተን ሸቶታት ንዕረፍቲ 2 ብ2 ወጺአን። ድሕሪ ዕረፍቲ ኣብ ዝቐጸለ ጸወታ፣ ዕዳጋ ሓሙስ ኣብ መበል 47 ደቂቕ ካብ ብርሃነ ተስፋ ሚካኤል ብዝረኸበታ ሸቶ መሪሕነት ሓዘት። ብድሕሪ ዝተመዝገበ ሸቶ ብዘይምንባሩ፣ ዕዳጋ ሓሙስ ነቲ ግጥም 3 ብ2 ተዓዊታትሉ። ፍርቂ መዓልቲ ዝገጠማ መረብ ሰቲትን ገጀረትን እየን ነይረን። መረብ ሰቲት ናብዚ ግጥም 6 ነጥቢ ሒዛ ብምእታው ነቲ ውጽኢት ናብ ረብሓ ክትቅይሮ ሓያል ጻዕሪ ኣካይዳ እያ። ኣብዚ ግጥም መረብ ሰቲት ካብ ዳንኤል መሓሪ፣ ሮቤል ዮውሃንስ፣ ሻም ብርሃነን ላሜክ ጎይትኦምን ኣርባዕተ ሸቶ ከተመዝግብ እንከላ፣ ገጀረት ድማ ካብ ዳንኤል ኢሳቕን ሳይሞን ኣረጋይን ክልተ ሸቶ ብምርካባ እቲ ግጥም ብዓወት መረብ ሰቲት 4 ብ2 ተዛዚሞም። በዚ መሰረት መረብ ሰቲት 9 ነጥቢ ብምሓዝ ዝመጽእ ሰሙን ኣንጻርታ 7 ነጥቢ ዘለዋ ገዛ ባንዳ ክትፋለም ምዃና ተፈሊጡ ኣሎ። መረብ ሰቲት ኣብዚ ግጥም ክልተ ዕድል ማለት ወይ ክትዕወት ወይ ድማ ማዕረ ክትፈላለ የዋጽኣ እዩ። ብሰንበት ጋንታታት ምድብ ሀየን ግጥማተን ኣሰላሲለን። ፍርቂ መዓልቲ ዝገጠማ ኣኽርያ ኣንጻር ጸጸራት እየን ገጢመን። ኣኽርያ ኣብ መበል 18 ደቂቕ ብመንገዲ ኢብራሂም ኣሕመዲን ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ክልቲኤን ጋንታታት ኣብ ሓያል ቅልስ እየን ተሸሚመን። ጸወታ ብመሪሕነት ኣኽርያ ክዛዘም ትጽቢት እናተገብረሉ፣ ጸጸራት ኣብ ውዱእ ሰዓት ፍጹም ቅላዕ መቕጻዕቲ ብምርካባ ፊሊሞን ሪኮ ከኣ ናብ ሸቶ ቀይርዋ። በዚ ድማ ክልቲኤን ጋንታታት ነጥቢ ተማቒለን ወጺአን። ሰዓት 2 ዝገጠማ ጋንታታት ማይ ተመናይን ደንደን እየን። ደንደን ኣብ ሳልሳይ ደቂቕ ናትናኤል ዮሴፍ ዘመዝገባ ሸቶ ተቐላጢፍያ መሪሕነት ሒዛ። ዝቐጸለ ጸወታ ካብ ፈተነ ሓሊፉ ሸቶ ኣይተረኽቦን። ደንደን ድማ በታ ቅድሚ ዕረፍቲ ዘመዝገበታ ሓንቲ ሸቶ 1-0 ተዓዊታ። ሳልሳይ ጸወታ ናይቲ ዕለት ኣብ መንጎ ኣባሻውልን ኣልታሕሪርን እዩ ተኻይዱ። ንዕረፍቲ ክልቲኤን ጋንታታት ብዘይ ሸቶ 0-0 እየን ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ኣብ መበል 85 ደቂቕ ኣልታሕሪር ሰለሙን ዛይድ ብዘመዝገባ ሸቶ መሪሕነት ሓዘት። ተጻወቲ ኣባሻውል ዝተመዝገበቶም ሸቶ ከሕዩ ላዕልን ታሕትን እኳ እንተበሉ ካብ ሓላው ልዳት ኣልታሕሪር ግን ክሓልፉ ኣይከኣሉን። ኣልታሕሪር ድማ 1-0 ተዓዊታ። ግጥማት ሻምፒዮን ጋንታታት ካልኣይ ዲቪዥን ዞባ ማእከል ዝመጽእ ሰንበት እውን ብዝተፈላለዩ ጸወታታት ቀጺሉ ከም ዝውዕል ዝረኸብናዮ ሓበሬታ የረድእ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።